حيلي امنت the power of belief نتزا امنه كلي كالو يزبل قال بزح غزي سمعك هيا اللخا ግን ብርግጽ አሜን ካሉስ ተጠቅም ካሉ ደትፈልጥ ቀጽል ካንተ ሰሚዕካኒ እምነት ንናብራኻን ንቁጠባኻን ንጥዕናኻን ንምዕባልኻን ማዕረክ እንደይ ከም ጸልወን ከም ዝቕይሮን ክትርዳእን ካብሎ ምን ደሓር ሓያል እምነት ከተጥሪ ክትጽዕርን ኢኻ ግን ክሳብ መወዳእታ ተኸተለኒ ክትግረም ድማ ኢኻ እምነት እንታዩ እምነት ማለት ነቲ ዘይራእኻዮ ከም ዝራእኻዮ ነቲ ሓለም ካዮ ከም ጨበጥ ካዮ ገይሩ ዘርኢ መጉሊሕ መነጽር እዩ ሰብ ዘይ እምነት ክነብር ኣዝያ ጸጋሚ እዩ ኢየሱስ ክርስቶስ ውን እምነት ዘለዎ ሰብ ነቲ ዘይከኣል ዝመስል ብእምነት ኩሉ ከም ዝከኣል ከስተምር ከምዚ ኢሉ ነይሩ ክንዲ ፍራ ኣድሪ ትኸውን እምነት እንተሃልያትካ ነዛ ሳግላ ካብዚ ተመንቆስ ኣብቲ ኸኣተ ተኸል ትብሎ ከምኡ ድማ ይኾነልካ እዚ ቃል እዚ ንብዙሕ ሰብ መለኮታው ቃል ጥራይ ዝመስሎ እዚ ቃል እዚ ግን ልዕሊ ዝኾነ ፍልጠትን ጥበብን ዝሃየለ እዩ ኣብ ስጋዊ ህይወትና ውን ዓብ ጽልዋ ኣለዎ ሰብ ውጽኢት ናይቲ ኣብ ርእሱ ዘሎ እምነት እዩ ብዙሓት ሰባት ኣብ ዓለምና ንኽተኣምኖ ዘሸግር ጥበባት ኣበርኪቶም ሓሊፎም እዮም ንኹሎም ታሪኾም ተመሊስና ምስ እንምልከቶ ምስጢር ዓወቶም ክንምርምሮ ምስ እንጅምር እቲ መልሲ ሓያል እምነት ስለ ዝነበሮም ጥራይ እዩ እምበር ካብ ሰቦም ዝበለጸ የእምሮ ወይ ዝተፈለየ ፍጥረት ስለ ዝነበሮም ኣይኮነን ከብ እምነት ኣብ 1961 ኣከባቢ ጆን ኬነዲ ከም ዝኽብል ተዛሪቡ ካብሎም እንድሓር ጠመተና ናብ ወርሒ ናብ ህወታት እዩ ቀሊል ስለ ዝኾነ ኣይኮነን እኳ ደኣ ኣመና ኸቢድ እዩ ግናኸ ክእለትናን ብቕዓትናን ብኡ እዩ ዝውሰን በለ ኣብቲ ግዜቲ ግን ብዛዕባ ሰማያትን ህዋታትን ዝተበጽሐ ብዙሕ ነገር ኣይነበረን ንሱ ግን ካብ ሓያል እምነቱ ዝተላዕለ ናብ ሰማያትን ናብ ህዋታትን ምብጻሕ ከም ዝከኣል ኣመነ ኣሚኑ ድማ ብትብዓት ኣቂድሚ ህዝቡ ተዛረበ ዲርሕር ምእማኑ ድማ ነቲ ዝኣመነሉ ንምፍጻም ነቲ ናይ ምርምር ትካል ባጀት ምውሳኽ ናብቲ ዝሓለሞ ክበጽሕ ጻዕረ ንዊሕ ከይጸንሐ ድማ ናብ ህዋ ሮኬት ወንጨፎም ቀዳማይ ሰብ ድማ ኣወርሒ ኮፍ ኣቢሎም ሰማያት ክድህስስዎን ክመራመሩሉን ጀመሩ ካብቲ ግዜቲ ክሳብ ሕጂ ክንደይ ፕላኔት ተዳህሲሰን ኣለዋ እዚ ውጽኢት ናይ ሓያል እምነት እዩ እምነት ካብ ምድሪ ኣልዒሉ ሰማይ ክትነፍር ዝገብር ሓያል መሳርሒ እዩ ነቶም ዝኣመኑ ኩሉ ይከኣሎም እዩ ኣምላኽ ንወዲ ሰብ ዝሃቦ ጸጋን ጥበብን መወዳእታ የብሉን ክሳብ ባዕልኻ መወዳእታ ዘይገበርካሉ ቢል ጌት እዛ ሎሚ ኣብ ነፍሲ ወከፍ ገዛ ዘላ ኮምፒተር ክሰርሓ ክጅምር ከሎ ኩሉ ከም ዝከኣል ሓሲቡ ንንዳ BMW ሓሳቡ ኣካፈሎም ንሳቶም ግና ክምውልዎ ድልዋት ኣይነበሩን ምኽንያቱ ነቲ ዘቕረበሎም ሓሳብ ኣይኣመንዎን ቢል ጌት ግን ነቲ ዘይረአ ብእምነት ርእይዎ ስለ ዝነበረ ዘይከኣል ብእምነት ከም ዝከኣል ስለ ዝፈለጠ ናብ ገዝኡ ተመሊሱ ኣብ ታሕተዋይ ክፋል ገዝኦም ኮይኑ ባዕሉ ክሰርሓ ጀመረ ናይ እምነቱን ጻዕሩን ውጽኢት ድማ ዛሎሚ ኣብ ገዛና ዘላ ላፕቶፕን ኮምፒተራትን እየን ሓያል እምነት እንታይ ዘይዕውት ኣብ ጥዕናና ውን ኣዝዩ ጽላዊ እዩ ሓደ ግዜ ዶክተራት ተኣኪቦም እምነት ማዕረኽ እንደይ ንጥዕናና ከም ጽልዎ መታን ከረጋግጹ ሕማም ጨጎራ ወይ ከዓ ጋስትራይት ዘለዎም ሰባት ኣኪቦም ኣብ ክልተ ግሩፕ ከፈልዎም ነቶም ቀዳማይ ግሩፕ ከም ዝኽብሉ ገለጽሎም እዚ መድሃኒት እዚ እንተወሲድኩሞ ሕማምኩም ክሓዊ እዩ በልዎም ነቶም ካልኣይ ግሩፕ ድማ ብዙሕ ከይገለጹ እዚ መድሃኒት ናይ ጋስትራይት እዩ ኢሎም ሃብዎም እቶም ቀዳማይ ግሩፕ ክትሓዊኡኹም ዝብል ቃል ብምስማዕ ከም ዝሓዊኡ እምነት ስለ ዘሕደሩ 75 ሚእታዊት ካብኣቶም ሓወዩ ካብቶም ካልኣይ ግሩፕ ድማ ብዙሕ ሓበሬታ ኣይተዋህቡን ብዙሕ ድማ ዝኣመንዎ ስለ ዘይነበረ 25 ሚእታዊት ጥራይ ሓወዩ እዞም ክልተ ግሩፕ ግና ሓደ ዓይነት መድሃኒት እዮም ተዓዲሎም ነይሮም እሞኻ እቲ መድሃኒት ዘይብሉ ከኒና ጥራዮም ተዋሂቦም ነይሮም ኣካላትና ነቲ ዝኣመናዮ ባዕሉ ከም ዘፍሪ
ድማ ተማህሩ ሰብ ናብ ሓኪም ከይዱ ዝሓዊ መድሃኒት ስለ ዝወሰደ ጥራይ ኣይኮነን እንታይ ዳ እምነቱ እናቱ ስራሕ ስለ ዝሰርሕ እዩ በንጻሩ ድማ ሕማቕ ኣተሓሳስባን እምነትን እንተሃሊካ ዝኾነ ሕማም ከየጥቅዓካ ኣካላትካ ባዕሉ ረኽሲ ወይም ሕማም ክፈጥር ይኽእል እዩ ሓንቲ ሰበይቲ ሕማም ሽኮርያ ዘይብላ ክንሳ ሕማም ሽኮር ኣለኒ ኢላ ስለ ዝኣመነት ናብ ሓኪማ ደጋጊማ ብምኻድ ሽኮርያ ከም ዘለዋ ነገረቶ ንሱ ብዙሕ ግዜ መርመራ ናብ ካልኦት ስፔሻሊስት እውን ይሕለፋ ግን ኩሎም ከም ዘይብላ ጥራዮም ኣረጋጊጾም ኣብ መወዳእታ ግን እታ ሰበይቲ ብሕማም ሽኮርያ ተታሕዘት ካብ ምንታይ ዝመጸ ይመስለካ ሕማም ሽኮርያ ከም ዘለዋ ስለ ዝኣመነት ኣካላታ ልክዕ ከምቲ ንሳ ዝኣመነቶ ኣፍሬ ብሕማም ሽኮርያ ድማ ተዛሕዘት ሰብ ውጽኢት እምነቱ እዩ ዝበሃል ከምዚ ስለ ዝኾነ እዩ እቲ ዘይከኣል ብእምነቱ እዩ ዝከኣል ኣብቲ ኣምላኽ ሓደ ዘገርም ነገር ክነግረካ ተመራመርቲ ሕክምና እምነት ንህይወትናን ጥዕናናን ከመይ ገይሩ ከም ዝጸልዋን ምፍላጥ ንሓንቲ ጠናስ ኣይፒካክ ዝበሃል መድሃኒት ሃብዋ ከምዚ ድማ በልዋ እዚ መድሃኒት እዚ ኩሉ ግዜ ንጎ ከይተምልስ ክሕግዘኪ እዩ በልዋ ከም ውጽኢቱ ኸዓ ከምቲ ዝበልዋ እቲ ተምላስ ቀነሰላ ክገርመኩም ግን እቲ መድሃኒት ከምቲ ዝበልዋ ዘይኮነስ በንጻሩ ንሱ እንተወሲድካ ዘምልስ መድሃኒት እዩ ነይሩ እቲ መድሃኒት ብዝተፈላለየ ነገር ንዝተሰመሙ ሰባት መታን ከምልሱ ተባሂሉ ዝወሃብ መድሃኒት እዩ ነይሩ በዚ ድማ የእምሮ ወዲ ሰብ ከምቲ ዝኣመኖ ከም ዝኸውን ተማህሩ ንስኻ እውን ተማሂርካ ክትከውን ተስፋ ይገብር ዕውት ወይስ ውዱቕ መራሒ ወይስ ተመራሒ ፈላጥ ወይስ ደንቆሮ ሰላማዊ ወይስ መዕገርገሪ ጥዑይ ወይስ ሕሙም ክትከውን ኣብ ርእስኻ ዘሎ ኣተሓሳስባ እዩ ዝውስኖ እቲ ዝኣመንካዮ ኢኻ ትኸውን እሞ እምነትና ብምጥንካር ነቲ ዘይበጻሕናዮ ከም ዝበጻሕናዮ ጌርና ስኢልና ብዓቕልን ብትዕግስትን ተጽዒርና ብርግጽ ክንበጽሖ ኢና እምነት ማዕረኽ እንደዚ ሓይሊ ካብ ሃልዎ ሎሚ ነቲ ንኣምነሉን ጻዕረሉ እቲ ጽቡቕ ነገር ድማ እዚ ንኽትገብር ኣብ ኢድካ ምህላው እዩ ነዚ ኸይትገብር ዝዕንቅጸካ ሓይሊ የለን ምኽንያቱ ካብ እምነት ዝሕይል ሓይሊ ስለ ዘየለ ምስጢር ኩሉ ዓወት ሓያል እምነት ካብ ኮነ ከመይ ጌርካ ሓያል እምነት ትውንን ኣብ ዝመጽእ ቀጻሊ መደበይ ከቕርቦ እየ ስለ ዝሰማዕካኒ ብጣዕሚ የመስግን ሓቢርና ክንዕወት ኣብ ቻነልና ሳብስክራይብ ብምግባር ንተሓባበር ንኻልኦት መታን ክጠቅም ድማ ሸር ንግበሮ